ተወርዋሪ፣ ፈጣን ቀጣኒ ካልካነ። ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቅ ክትኮኑ ናይ ወትሩ ትምኒትናን ባህግናን እዩ። ከም ወትሩ ሎሚ እውን ኣገዳሲ ዝበልናዮም ዓበይቲ ዜናታት ናይ ዓለምን ወሰንቲ ዜናታትን ምስኡ ዝኸይድ ዓሚቕ ትንተናን ሒዝና ናባኹም ቀሪብና ኣለና። ናይ ብሓቂ ኣገዳሲ ትሕዝቶ፣ መሃሪ ትሕዝቶ፣ ከምኡ ድማ ንቅሓት ዘድልዮ፣ መረዳእታ ዘድልዮ ሓበሬታ ሒዝናልኩም መፂና ኣለና። ዘገርመኩም ክኸውን ይኽእል እዩ። ንዓይ ገሪምኒ ዘሎ ብዙሕ ትሕዝቶታት ኣለኒ። ክሳብ መወዳእታ ምሳይ ክትፀንሑ ላይክ ምግባር፣ ኮሜንት ብምፅሓፍ፣ ሼር ብምግባር ደገፍ ናትኩም ነዚ ንሕና ንገብሮ ዘለና ፃዕሪ ንምሕጋዝ ድማ ትሕግዙ ዘለኹም ነመስግን። እቶም ዘይትገብሩ ድማ ሃየ ሓደራ ሓግዙ። ብዙሕ ግዜን ብዙሕ ስራሕን ዝሓትት እዩ። ብፍላይ እዚ ሕጂ ንገብሮ ዘለና ከም ዜና ጥራይ ዘይኮነስ ናይ ብሓቂ ንንዳ ዓመታት ተሸፊኑ ዝነበረ እዩ። ኣሜሪካ ኣብ ገለ ነጥቢ በፂሓ ስለ ዘላ ነቲ ጉዳ ባዕላ ከተውፅኦን ክትምህረናን ወሲኖም ኣለዉ። ንሕና ድማ ዝያዳ ህዝብና ክነቅሓሉ ዘለዎ እዩ። ንዓመታት ብሽፉን ብጣዕሚ ንህብረተሰብና ዝሃሲ ስለ ዝነበረ እዩ። ሰፊሕ ዝኾነ ትንተና ኣለኒ። ክሳብ መወዳእታ ምሳይ ጽንሑ እናበልኩ በዚኣ ክንጅምር ኢና። What's going on? Africa. As per Israeli media reports, the Trump administration is considering displacing Palestinians from Gaza to Morocco, as well as Puntland and Somaliland, which are እዚኣ ዘረባ መቸም ዶናልድ ትራምፕ ቀጻሊ ምንጪ ናይ ዜና እንድዩ። ብየማንን ጸጋምን ኩሉ ግዜ ብዛዕባ ዜና ናይ ዶናልድ ትራምፕ ዝበሎን ዝሓስቦን ኩሉ ዓቢ ዜና እዩ ኣብዚ እዋን እዚ። ሓደ ካብቲ ዝበሃል ዘሎ ኣርእስቲ ድማ እንታይ እዩ? ቃዛ፣ ነቲ ቃዛ ዝበሃል ዘሎ ንሕና ክንቆጻጸሮ ኢና ኣሜሪካ ድሕሪ ምባሉ፣ ኣበይ ክኸዱ እዮም እቶም ህዝቢ ምስ በልዎ ናብ ጆርዳንን ናብ ግብፅን ክኸዱ እዮም፣ ግድን ክኸዱ እዮም ኢሉ ነይሩ። ግብፅን ጆርዳንን ድማ እዚ ከቢድ ሕቶ እዩ ኢሎም ስለ ዘረድእዎ ዘለዉ ካልእ መንገድታት ከናዱ ጀሚሩ ኣሎ። ሓደ ካብቲ ዝብሎ ዘሎ ድማ ናብ ሞሮኮ ገፁ ክሰድድ ከም ዝኽእል ወይ እውን ናብ ሶማሊላንድ ኣብ ጥቃና ዘሎ ማለት እዩ። ከምኡ ድማ ፑንትላንድ ዝበሃል ኣብ ውሽጢ ሶማልያ። ስለዚ እዚአን ቦታታት እዚኣተን ኣብቲ ስትራተጂ ናይ እስራኤል ውሽጢ እናኣተዋ ይኸዳ ኣለዋ። እቲ ናይ ሞሮኮ፣ እስራኤልን ሞሮኮን ድሮ እቲ ናይ ኣብርሃም ኣኮርድ ስለ ዘለዎም ብዙሕ ነገር ክትብል ትኽእል ኢኻ። ብፍላይ እዚ ኣብ ከባቢና ዝበሃል ዘሎ ጉዳይ ግን ልዑል ኣገዳስነት ክህልዎ ዝኽእል ነጥቢ ኢና ንርኢ ዘለና። ምኽንያቱ ነቲ ስትራቴጂካዊ ምንቅስቃስ፣ ጂኦፖለቲካዊ ምንቅስቃስ ኣብ ዞባና ልዑል ዓቢ ለውጢ ክገብረሉ ዝኽእል ነጥቢ ምዃኑ ምግንዛብ የድሊ። እስከ ንስማዕ። purposes. But the proposal has faced fierce condemnation, especially from the Arab world. However, the stance of Morocco, which is also a part of the AU, seek US support for their vested interests. Let's take a look at them one by one. Morocco made some Israel. Now, in his second outside NATO. Then comes Somaliland. It is Somalia's breakaway region that claims independence. No other nation backs its claim. However, the territory is reportedly eyeing recognition from the US under Donald Trump. As per reports, Republicans have been pushing for Somaliland's ሕጂ እንታይ ኢና ንርኢ ዘለና? ሓደ ካብቲ ዘረባ ዳርጋ ንነዊሕ እዋን ጸኒሑ ዘሎ እዚ ሕቶ ናይ ሶማሊላንድ ዝበሃል እዩ። እስራኤል ምስ ሶማሊላንድ ብመንገዲ ኢማራት፣ እስራኤል ምስ ሶማሊላንድ ዝብል ኣርእስቲ ኣብይ ኣሕመድ እውን ንባዕሉ ኣብቲ ናይ ሶማሊላንድ MOU ናቱ ክሳብ ሕጂ ካንስል ኣይገበሮን ኣሎ። ኣብዚኣ ጉዳይ እዚኣ ብዙሕ ነገር ኣሎ። ዋላ እቲ ፑንትላንድ ዝበሃል እውን ካልእ ስቴት ናይ ሶማልያ እንድዩ። ኣገይን ንሱ እውን ምስ እስራኤል ዲል ክገብር ከም ዝኽእል፣ እቲ ፑንትላንድ ዝበሃል ምስ ኢማራት እውን ርክብ ስለ ዘለዎ፣ እዚኣ ነጥቢ እዚኣ ሓንቲ ካብተን ትመላለስ ዘላ ነጥቢ እያ። ፈለስጤማውያን ካብ ዓድና ኣይንወፅን ኢና ብምባል መሊሶም ኣለዉ። ግን ፈለስጤማውያን ዝበልዎ መኣስ ምስ ተሰምዐ እዩ እስራኤል ብሓይሊ ክገብርዎ ከም ዝኽእሉ ኢና ንርኢ ዘለና። ብሓፈሻ ከባቢና ቅድሚ ሕጂ ኣብ ታሪኽ ኣብቲ መጀመርያ፣ I don't know፣ ቅድሚ 80 ዓመት፣ 90 ዓመት ነቶም እስራኤላውያን ንፈለስጤም ክሰድዎም ከለዉ እቲ ብሪቲሽ ኢምፓየር ናይ ንግስነት ናይ ዓዲ እንግሊዝ ንኤርትራ እውን ንክሰዶም ሓሲቡ ከም ዝነበረ ዝዝከር እዩ። እዚኣ ኣብ ገለ ክፋል ታሪኽ ኣብዚ ቪድዮ እውን ኣምፂኣ ነይረ መስለኒ። ድሓን ንሱ ንግደፎ። ሕጂ እውን ነቶም ፈለስጢማውያን ናብዚ ቦታ እዚ ንምምፃእ፣ ብፍላይ እቲ ሶማሊላንድ ዝበሃል ክሳብ ሪኮግናይዝ ዝገበርካዮ፣ ክሳብ ተቐባልነት ዝሃብካዮ ከም ሃገር፣ ኩሉ ዓይነት ምስ ኣሜሪካ ክገብር ዝደሊ ዓይነት ኮይኑ ይስምዓኒ። ብፍላይ ድማ ኣብዚ እዋን እዚ ኣብ ዘበነ ዶናልድ ትራምፕ ብኩሉ ዋጋ ጥራይ ከም ሃገር ተቐበሉና እምበር ኩሉ ዝበልኩሞ ክንገብር ኢና ዝብል ዓይነት ኣተሓሳስባ ዘለዎ ኮይኑ ይስምዓካ። ሕጂ እቲ መንግስቲ ናይ ሶማሊላንድ ዝኸዶ ዘሎ እዚ ነትን ክብል ኣይክእልን እየ። እቶም ኣክቲቪስትስ ናቱ ዝፅሕፍዎ ክርኢ ከለኹ ግን ብዝኾነ ይኹን ዋጋ መንግስቲ ኣሜሪካ ናባና ክመፅእ ኣለዎ፣ ንሶማሊላንድ ድማ ከም ሃገር ክቕበል ኣለዎ። ተደሊኹም በይዝ ግበሩ፣ ተደሊኹም ገለ ግበሩ ዝዓይነቱ ዘረባ ግን ካብቲ ኣክቲቪስትስ ናቶም ትሰምዕ ኢኻ። ዋላ እውን ኣብቲ ስትራተጂ ናይቲ መንግስቲ እውን ክረአ ዝኽእል ምዃኑ ምግማቱ ከቢድ ኣይኮነን። ናው እዚ ሓደ ክኸውን ከሎ ንዞባና ኣገዳስነት ዘለዎ እቲ ሕቶ ግብፂ፣ እስራኤል፣ ኢማራት፣ ኢትዮጵያ ዘሎ ኣብቲ ከባቢና ብኸመይ ክኸይድ ይኽእል ንዝብል መጀመርያ ኣብዚኣ ሓንቲ ዘረባ ኣላ፣ ብዙሕ ግዜ እውን ዝደጋግምዋ ዘለዉ። ኢትዮጵያ ብዝተኻለ መጠን እንታይ ይብሉ ኣለዉ እቶም ኣክቲቪስት ናቶም፣ ኣብይ ኣሕመድ ብዝተኻለ መጠን ናብ እስራኤል ከይዱ ተንበርኪኹ ድዩ ደኒኑ ድዩ ሰጊዱ ድዩ ምስ እስራኤል ስምምዕ ክገብር ክኽእል ኣሎ። ስለምንታይ? ንዶናልድ ትራምፕ፣ ዶናልድ ትራምፕ ንኣብይ ኣሕመድ ከም ዘይፈትዎ ይፈልጡ እዮም። እቲ ዝዓበየ ስራሕ ክንሰርሖ ዘለና እዮም ዝብሉ ዘለዉ፣ ናብ እስራኤል ኬድካ ንእስራኤል ዝደለኹሞ ክንገብረልኩም ኢና። ወረግ ሓደ ሰብ ኮሜንት ሰክሽን ጽሒፍለይ ነይሩ፣ እንታይ ኢሉ? ትኽክል፣ ጽቡቕ ዝኾነ ትዕዝብቲ እዩ። ኣብይ ኣሕመድ ንእስራኤል ከይዱ ዋላ ንፈለስጢማውያን ናብዚ ኣምጽዎም ጸገም የብለይን ክብል ከም ዝኽእል፣ ምሕረት ናይ ኣሜሪካን ደገፍ ናይ ኣሜሪካን ንኽረክብ ከምኡ ንኽገብር እውን ጸገም ከም ዘይብሉ። ምኽንያቱ እንታይ እዮም ዝብሉ ዘለዉ ኣብዚ? ንዶናልድ ትራምፕ ናይ ወጻኢ ሓገዝ ብምሉእ ጠጠው ኣቢሉ ንግብፂ ጥራይ ክወሃብ ከም ዘለዎ ዝገበረ ነታንያሁ ምዃኑ እዩ ዝንገር። ናይ እስራኤል ፕራይም ሚኒስተር እዩ ከምኡ ገይሩ። ምክንያቱ ኣብቲ ናይ ዶናልድ ትራምፕ ምሕደራ ዝለዓለ ፅልዋ ከም ዘለዎ ዝንገረሉ ናይ እስራኤል መርሕነት እዩ። ስለዚ ምስ እስራኤል ዘለና ኩሉ ዓይነት ዲፕሎማሲ ናብ ዝለዓለ ደረጃ ክንገብሮ ኣለና፣ ነቲ ናይ ግብፂ ክትገብረና ትኽእል ባላንስ ክንገብሮ እንተኮይንና ዝብል ዘረባ ካብ ኢትዮጵያ ይወፅእ ኣሎ። የስ፣ ቀሊል ክኸውን ኣይኮነን። ምክንያቱ ግብፂ እውን ካልኩሌት ዝኾነ ምንቅስቃስ እዮም ዝገብሩ ዘለዉ። ኢትዮጵያ እንታይ ክትገብር ከም ትኽእል ምግማት ንግብፂ ከቢድ ኣይመስለንን። ኢትዮጵያ እንታይ ገይም ክፃወቱ ይኽእሉ፣ በየን ክፃወቱ ይኽእሉ፣ ንዑ ኸ ብኸመይ ካውንተር ክንገብሮ ንኽእል፣ ብኸመይ ክንብድሆ ንኽእል ዝብል ድማ ናይ ግብፂ ካልኩሌሽን ምዃኑ፣ ኣብ መንጎ እዚኦም ክልተ ሃገራት ዘሎ ድማ ንኤርትራ እቲ ዝበለፀ ጋራንቲ እዩ ክንብል ንኽእል ኢና። ኤርትራ ክልቲኦም ይደልይዋ፣ ተረዲኹም ኣለኹም። ግን ኤርትራ ኣብዚ እዋን እዚ ምስ ግብፂ መሪፃ ኣላ እቲ ዲፕሎማሲ ናታ። ግብፂ ንኢትዮጵያ ኮንትሮል ንምግባር ወይ እውን ኮንቴይን ንምግባር ኩሉ ዝከኣላ ክትገብር ስለ ዝኾነት ኤርትራ ኣብዚ ኩነታት እዚ ረብሓ ክህልዋ እዩ። ምክንያቱ ድሮ እቲ ጀሚሩ ዘሎ ናይ ዶናልድ ትራምፕ ፖሊሲ ንኢትዮጵያ ግዳይ ክገብራ ጀሚሩ ኣሎ። ስለዚ እቲ ግዳይ ምግባር ማለት ድማ ኢትዮጵያ ሓንቲ ካብቶም ካብዚ USAID ዝበሃል ዝነበረ ብዙሕ ረብሓ እትረክብ ዝነበረት ሃገር ምዃና ኣብዚ ክንሪኦ ከለና፣ ድሕሪ ዩክረይን ገለ ካብቶም ዝበዝሑ ካብዚ USAID ሓገዝ ትረክብ ዝነበረት ሃገር ስለ ዝኾነት፣ ከባቢ 5,000 ዝኾኑ ሰራሕተኛታት ናይቲ ሚኒስትሪ ጥዕና ናቶምን ናይ ካልእን ዝነበረ ካብ ስራሕኩም ተሰናቢትኩም ኣለኹም። ስለዚ ዕድልኩም ረኣዩ፣ ቻው፣ እዚ እቲ ደሞዝ ዝህበኩም ዝነበረ ስለ ጠጠው ዘበሎ ገንዘቡ ንስኻትኩም ደሞዝ የለን፣ ኣብዚ እዋን እዚ ሻሕ በሉ ዝዓይነቱ ተባሂሎም ኣለዉ። ካብዚ ዝኸፍእ ነገር የለን። እቲ መንግስቲ ዝገብረካ የብሉን። ድሕሪ ተፀባይ ናይ ካልእ ሃገር እንተነይርካ ኮይንካ እሱ ጠጠው ክብል ከሎ ጀስት ዕድልካ ኪድ፣ ዕድልካ ረኢ ክብለካ ዝኽእል። ስለዚ ኣብቲ CDC ዝበሃል ናይቲ ናይ ጥዕና መደበር ዝኾነ ኣካል ናይ ጥዕና ምክልኻል ገለመለ ዝብልዎ ሓደ ዓብዪ ኦፊስ ተገይሩ ነይሩ፣ ብዙሕ ብላብላ ግበረሉ ነይሩ። ዓቢ ባጀት ናቱ ድማ ካብዚ USAID ዝመፅእ ዝነበረ እዩ። So it's gonna be a very interesting to watch ናበይ ገፁ ክምዕብል ከም ዝኽእል። ኣብዚኣ እውን ሓንቲ ፅብቕቲ ዘረባ ነይራ። ማዕበል ይመጣል። ስለዚህ ያሉት ገዢ መደቦች በእንደዚህ ሀገር ኒዮኮሎኒያል የሆኑ፣ ጥገኛ የሆኑ፣ በቴሌፎን የሚታዘዙ ከውጭ፣ ኢኮኖሚያቸው የሚቀረጸው በወርልድ ባንክና IMF የሆኑ፣ ሀገራቸውን በNGO የወረሩ፣ ኢትዮጵያ ሀገሬ 6,500 NGOዎች አሉ። የNGO ሀገር ነው፣ NGO ነው የሚያስተዳድረው። የሀገሪቷ አብዛኛው ህዝብ ግን ከእንደዚህ ጸጋ ተለይቶ በድህነት ኣብ ኢትዮጵያ ጥራይሲ፣ ፕሮፌሰር መሓመድ ሓሰን ኢኹም ትሰምዕዎ ጸኒሕኩም። ኣብ ኢትዮጵያ ጥራይ ልዕሊ 6,000 NGOs ከም ዘለዋ፣ NGOs non governmental organizations ማለት እዩ። እዚኣቶም ድማ ብምልኦም ልክዕ ምስቲ መንግስቲ ኢትዮጵያ ክኸዶ ዝደሊ ተመሳሳሊ ዕላማ ዘለዎም ከም ዘይኮኑ ምርዳእ የድሊ። ኣብይ ኣሕመድ ቅድሚ ኩናት ናይ ትግራይ ዝነበረ፣ ኣብ ግዜ ኩናት ናይ ትግራይ ዝነበረ እውን ኣንጻር እዚ USAID ነዊሕ ተቓሊሱ እዩ። እዛ ሰብ እዚኣ ንኢትዮጵያ ንኸይትመጽእ እውን ኣጊድዋ ከም ዝነበረን፣ ብፍላይ ሓደ ኣርቲክል ከም ዝወፀ ዝረኣኽዎ፣ ነቶም ሰራሕተኛታት ናታ እንታይ ኢላቶም ነይራ? ዝኾነ ይኹን ነገር ንመንግስቲ ኢትዮጵያ ከዋርዶ ዝኽእል ዘበለ ንምግባር ድሕር ኣይትበሉ ኢላቶም ከም ዝነበረትን ንኣብይ ኣሕመድ ከተንበርክኾ ብዙሕ ጽዒራ ከም ዝነበረት እዩ ዝንገር። እዚ እቲ ምስ ኤርትራ ጽቡቕ ዝምድና ሃልይዎ ኣብ ዝነበረሉ ግዜ ማለት እዩ። ድሓር ግን መጋበርያ ክኸውን ምስ መረጸ እቲ ኩነታት ኩልና ንፈልጦ እዩ። ኤርትራ ኣብዚ ጉዳይ እዚ ጽቡቕ ዝኾነ መረዳእታን ግንዛበን ከም ዝነበራ ኣብዚ ንርአ። ዝኾነ ኣብዚ ዝቐነየ ሽምግልና ወያነ ጥራይ ደይኮነት ኣሜሪካ ብዓባያ ዕጥቃ ከም ዝወረደ ብግብሪ ከርእየካ እየ። ሓዝ። እዚ ብጉልባብ ጥሜት ውጹዕ ህዝቢ ትግራይ ረድኤት ተባሂሉ ዝኣቱ ዝነበረ ብሽኮቲ እዩ። እዚ ብሽኮቲ ሒዙ ንድኻታት ህዝቢ ትግራይ እዩ ግቡኡ። እንታይ ሒዙ ይኣቱ ነይሩ ግን ረኣይዎ። ምስ መን ንዋጋእ ምንባርና ንጹር መረዳእታ እዩ። ሜድ ኢን የብሉ፣ ዋና ኣይተጻሕፎ፣ ሓሸከ ኣፍሪቃ ዓደይ ከም ደየፍረየቶ ግን ፍሉጥ እዩ። ብዝኾነ ደስ ደብል ብሽኮቲ እዩ። የቐኔለይ። ይምነየልና። ተረኪብናዮስ ክኹልሶ ንዝግብኦ ኣኾሊስናዮ ኣለና ክብለኩም ኢለ። ኣወል ስዒድ ዝብሉኻሲ፣ እቲ ዘረባ ከመይ ገይረ ኣመቓቒርዎ ከምዚ ትሪእዎ ዘለኹም፣ እቲ ናይ ዩኒሴፍ ዝበሃል ትካል ነቲ ረድኤት ኢሉ ዝእትዎ ዝነበረ፣ ኣብ መንጎ ጠያይት ገይሮም ከም ብሽኮቲ ገይሮም ናብ ትግራይ ይወስድዎ ከም ዝነበሩ ብኤቪደንስ ዝተሰነየ ዘረባ ኢና ንሰምዕ ዘለና። ነዚ ዝህንድስ ዝነበረ ድማ ዩኤስኤይድ ዝበሃል ትካል ከም ዝነበረን ንኤርትራ ምናልባት ምስ ግዜ ብዙሕ ሓቂ ክወፅእ ምዃኑ ይርዳእኒ እዩ። ኤርትራ ሓደ ካብዚ ግዳይ ናይዚ ትካል እዚ ዝኾነትን ብብዙሕ መንገዲ ዝተፈተነትን ሃገር እያ። ኣብይ ኣሕመድ እንታይ ይብለኩም ፀኒሐ? ምስ እስራኤል ዘለዎ ዝምድና፣ ናብ እስራኤል ዘለዎ ተፀጋዕነት ብዙሕ ክደፍኣሉ ምዃኑ ወይ እውን ዝከኣሎ ክገብር ምዃኑ ሓንቲ መረዳእታ ወሲድና ኣለና። ስለምንታይ ከምኡ ንብል ኣለና? እዚ ኣጀንዳ እዚኣ ክሳብ ዘይቀተላ ናበይ ክጥምት ከም ዝደሊ ንምግማቱ ቀሊል ስለ ዝኾነ ክልተ ነገራት ክንርኢ ኢና። ሓንቲ ምስ ቱርኪ ፍሉይ ዝኾነ ርክብ ከም ዝገበረ ዝገልጽ ሓበሬታ ርእየ ኣለኹ። ምኽንያቱ ኔጎሲዬሽንስ፣ ኔክስት ሌቨል ናይ ኔጎሲዬሽንስ ምስቲ ኣብ ኣንካራ ገይሮሞ ስምምዕ፣ ኣብ ኣንካራ ስምምዕ ገይሮም ከም ዝነበሩ ዝዝከር ኮይኑ፣ መቐፀልታ ናይቲ ኔጎሲዬሽንስ ክገብሩ ምዃኖም እዩ ዝንገር ዘሎ። But at the same time they are talking about this. የትራምፕና ትራምፕ አስተዳደር ወይም ደግሞ አሜሪካና ኢትዮጵያ አብረው መስራት የሚጀምሩበት ጊዜ በእርግጠኝነት አሁን ነው ብዬ አስባለሁ። ምክንያቱም ትራምፕ ሽብርን መዋጋት ይፈልጋሉ አፍሪካ ቀንድ ላይ። ኢትዮጵያ ደግሞ የሽብርን በመውጋት ወይም ደግሞ አሸባሪዎችን በመከላከል የትላንትም ታሪኳ ነው፣ አቅሟም ነው። የኢትዮጵያ መከላከያ ሰራዊት ደግሞ እሱን የማድረግም ብቃት ስላለው የትራምፕ አስተዳደርና የኢትዮጵያ አብረው የሚሰሩበት ጊዜ So ኩሉ ንሪኦ ዘለና ንኢትዮጵያ ንትራምፕ ክንሕጉዝ፣ ኣብ ግብረ ሽበራ ንምእላይ፣ እንዳ ዘረባ እዚ ሕጂ ኣጀንዳ፣ ትራምፕ ኣብ ሶማልያ መጥቃዕቲ ገይሩ ከም ዝነበረን፣ ስለዚ ምስ ኣተሓሒዝካ ኢትዮጵያ ድማ ጸረ ግብረ ሽበራ ሓያል ዝኾነት ሃገር እያ። ሓያል ተትኾን ኣብ ዓድኻ ዘሎ ኩነታት እንዶምሀደእካዮ፣ ግን ደሓን ንሱ ንኻልእ ግዜ ይኹነልና። ብሓፈሻ ንሪኦ ዘለና ከመይ ጌርካ ንትራምፕ ከነሐጉሶ ንኽእል ዝብል ዘረባ ብዝሰፍሐ ይሰርሑሉ ከም ዘለውን፣ ጎኒ ጎኒ ድማ ኢትዮጵያን ቱርክን ቴክኒካዊ ዘተ ምስቲ ኣብ ኣንካራ ዝተፈጸመ ኣብ መንጎ ሶማልያን ቱርክን ዝተገበረ ኣብ ወርሒ 2 ኣቢሉ ናይ 2025 ብቐጥታ ፕሬዚደንት ናይ ቱርኪ ክመጽእን ነቲ ዘተ ድማ ክሽምግሎ ምዃኑን ተነጊሩ ስለ ዝነበረ ንዑ መዳለዊ ክኸውን ዝኽእል ስምምዓት ክግበር ተጀሚሩ ከም ዘሎ እዮም ዝነግሩ ዘለዉ። ስለዚ ኣብ ቱርኪ ዓቢ ተስፋ ገይሩ ከም ዘሎ እቲ ናይ ኣቢ ምምሕዳር ኢና ንርኢ ዘለና። ወይ ውልቲ እቲ ጉዳይ ናበይ ገጹ ክኸይድ ይኽእል? ኣትሊስት እቲ ኣብ መንጎ ሶማልያን ኢትዮጵያን ዝነበረ ቴንሽን ወይ እውን ወጥሪ ርግእ ዝበለ ይመስል። ዝረግአ ግን ካልእ ስለ ዝተክኦ እዩ እቲ ቦታ። ኣብቲ ሃገር ሰላም ስለ ዝወረደ ወይ እውን ርግኣት ስለ ዝሰፈነ ኣይኮነን። እቲ ዘሎ ጸገም ብኻልእ ስለ ዝተተከ እዩ። ብምንታይ ተተኪኡ ኣሎ እንድሕር ኢልና ድማ እቲ ተደጋጋሚ ንሰምዖ ዘለና ኣጀንዳ ናይ ትግራይ እዩ። ንሱ ኸዓ ምናልባት እዚ እውን ክኸውን ይኽእል እዩ። ዓመተ ምህረት ወኪል ናይ ድሕረትን ትምክሕትን ዝኾነ ሓይሊ፣ ነቲ ተጀሚሩ ዝነበረ ናይ ህዳሰ ጉዕዞ ንድሕሪት ክመልስ ዝኽእል ሓይሊ ፖለቲካዊ ስልጣን ምስ ተቖጻጸረ፣ ኣብ መላእ ሃገር ይኹን ኣብ ኢትዮጵያ፣ ኣብ መላእ ሃገር ኣብ ኢትዮጵያ ይኹን ኣብ ትግራይ እቲ ኩነታት ተቐይሩ፣ ብዙሓት ነገራት ንድሕሪት ዝምለሱሉ ኩነታት እዩ። ክንዲ ሰላም ኲናት ኮይኑ፣ ቅድም ክብል ዝነበረ መንገዲ ልምዓት ተዓናቒፉ፣ ኣብ ክንዲ ልምዓት ድኽነትን ሽግርን መከራን ናብ ዝኾነሉ ኩነታት ተቐይሩ። ዕልዋ መንግስቲ ይካየድ ከም ዘሎ ተገሊጹ። ዋላ እኳ ግዝያዊ ምምሕዳር ትግራይ ኣብዚ ግዘ ዕልዋ መንግስቲ ተፈጺሙ ብምባል እንተዘይኣወጀ እኳ፣ ኣብ ከተማ መቐለ ዕልዋ መንግስቲ ይፍጸም ከም ዘሎ እዮም ከንቲባ ከተማ መቐለ ኣረዲኦም ዘለዉ። ነዚ ዝገለጹ ብግዝያዊ ምምሕዳር ትግራይ ከንቲባ ከተማ መቐለ ተገይሮም ዝተሸሙ፣ ክሳብ ሕዚ ድማ ስርሖም ዘይጀመሩ ኣይተ ብርሃነ ገብረየሱስ እንትኾኑ፣ እቶም ከንቲባ ምስ ላዛ ትግርኛ ኣብ ዝነበሮም ጻንሒት፣ ኣብዚ ግዘ ኣሽንኳይዶ ንፕሬዚደንት ግዝያዊ ምምሕዳር ትግራይ ኣይተ ጌታቸው ረዳ ንካቢኔ እቲ ምምሕዳር ዘይእዘዝ ሓይሊ ከም ዘሎ እዮም ኣመላኺቶም። ትሕቲ ሰማይ ትግራይ ኣብ ዝብል መደብ ላዛ ትግርኛ ሰፊሕ መብርሂ ዝሃቦ ኣይተ ብርሃነ ገብረየሱስ፣ ካብ ሕዳር 2017 ዓመተ ምህረት ጀሚረ ብግዝያዊ ምምሕዳር ትግራይ ከንቲባ ከተማ መቐለ ተገይረ እኳ እንተተሸምኩ፣ ናብ ቤት ጽሕፈተይ ኣትየ ስርሐይ ክሰርሕ ኣይከኣልኩን፣ ከምኡ እውን ነቲ ቤት ጽሕፈት ንክሕልው ብዝተመደቡ ሓይልታት ጸጥታ ናብ ቢሮ ከይኣቱን ነበርቲ ከተማ መቐለ እውን ኣገልግሎት ንከይረኽቡ ተገይሩ ኣሎ ኢሎም ኣለዉ። ዋላ እኳ እቶም ብግዝያዊ ምምሕዳር ትግራይ ዝተሸሙ ኣይተ ብርሃነ ገብረየሱስ እዚ እንተበሉ፣ ቤት ጽሕፈት ፖሊስ ከተማ መቐለ ተቓራኒ መልሲ ሂቡሉ ይርከብ። መምርሒ ፖሊስ ፖሊስ ከተማ መቐለ ምስ ኣካላት ፍትሒ ብምዃን ካብ ግዝያዊ ምምሕዳር ትግራይ ንዝተመደበ ከንቲባ ከተማ መቐለ ንምርካብ 20 ሕዳር 2017 ዓመተ ምህረት ናብ ምምሕዳር ከተማ መቐለ ኣብ ዘምርሕሉ እዋን ዝተሰበረ ማዕጾ ቤት ጽሕፈት ከም ዘየለ ኣፍሊጡ ይርከብ። ኣብዚ ሕዚ እዋን ኣብ ማሕበራዊ ሚድያ ብኣባላት ፖሊስ ንማዕጾ ቤት ጽሕፈት እዚኦም ክልቲኦም ኢሳያስን ኣብይ ተፈናቲቶም፣ ፖሊስ ተኾሊፍና ኢሉ ኢሳያስ እውን ኮርዩ፣ ኣልጀርስ መፈራሞም እውን ተቢሉ፣ ዲስኣርምድ ክንከውን ይጓየ ነይሩ፣ ይደፍእ ነይሩ ኢሳያስ። ቀልጢፍና ዲስኣርምድ ክንከውን ይደፍእ ነይሩ። I don't know፣ ኣብይ ሓሲቡሉ ድዩ ወይስ ፕራግማቲክ ኣብ ሽዑ ዘጋጠሙ ፕራክቲካል ኢሹስ ድዮም? ኣብይ ግን ሰራዊት ክጸንሕ ምጥቅዑን እውን በዓሉ በቲ ናይ ኬንያ እውን ሰራዊት ጸኒዑ ናትና ማለት እዩ። ናይ ባፅዕ ኣጀንዳ፣ ናይ ቀይሕ ባሕሪ፣ ናይ ዓሰብ ኣጀንዳ ተላዒሉ ኣብ ኣዲስ ኣበባ። ጭንቀት ነይሩ ትግራይ። ናብ ኩናት ኢና ክንኣቱ። እንታይ ይኸውን ናትና ቅዋም? ምስ ኣብይ ዶ? ምስ ኢሳያስ ዶ? ዝብል ነይሩ። መቸም፣ እቲ ኤሊት ናይ ትግራይ ብየማንን ጸጋምን እናመጸ ዝዛረቦ ዘሎ ንኽንሰምዕ ንእሽተይ ኢለ። እዚኦም ዝበሉ ነገራት ናብ ዘይኮነ መደምደምታታት፣ ናብ ዘይኮነ ውሳነታት ከምፅኡ እሞ፣ ዘይውዳእ መዘዝ እንደገና ከምፅኡ ዝኽእሉ ስለ ዝኾኑ፣ ኣብዚ ጉዳይ እዚ ዋት ውሰድ ክልቲኡ ወዮ እኮ እዩ። ከመይ ጌርካ ኢኻ እሞ ሓደ ካብቲ ሓደ ትመርጽ? ደልደልትና እኮ እዮም ክልቲኦም። ስለዚ፣ ምስ ዓብዪ ዲና ንኤርትራ ኸ እንታይ ድዩ ጥቕሚ ካብ ኢትዮጵያ ስለ ዝሰኣነ እኮ እዩ። ተዝሓሰበን ንትግራይ እውን ኣብ ትሕተ ኣንበርኪኸ ኣጥፊኤ ኣነ ካብ ገዲም ኢትዮጵያ ባዕለይ ክቋፀሮ እዩ እዚ ዝውሮ ኣበይ እውን ኣቕሚጠ ኢሉ እሳ ኣይኮነትሉን። እሳ እኮ እዩ ከፈፅመና መሳርሒ ኢና ክገብረና እምበር ኢሳያስ እውን ንሓልዮስ ኣየብለናን። ምክንያቱም ኣብ ቦትኡ እዩ ዘሎ እኮ ናይ ኢሳያስ፣ ኣነ ከም ዝርድኦ ናይ ሻዕብያ ኣተሓሳስባ ንነዊሕ ግዜ ዘይልወጥ እዩ፣ ኣይልወጥን። ናይ ሻዕብያ ይብለካ ኣለኹ። ህዝቢ ኤርትራ ኢምፓወርድ ኣይኮነን፣ ስልጣን የብሉን፣ ክውስን ኣይክእልን፣ እሱ ይርደኒ እዩ። ምንም ስልጣን ስለ ዘይብሉ ህዝቢ ኤርትራ ሕዚ ክውስን ኣይክእልን። ኣብ ትግራይ እውን ከምኡ እዩ ዝኾን ዘሎ እኮ ዝገብርዋ ዘለዉ። እታ ናይ ሻዕብያ ዓይነት መንግስቲ እዮም ከምፅኡና ዝደልዩ ዘለዉ። ሕዚ ትሪኣ ኣለኹ። ሰራዊት ናይ ፀጥታ ሓይልታት መሰረቱ ዝገበረ ፓርቲ እዮም ክፈጥሩና። ዘፍቲ እውን ናይ ፀጥታ ሓይልታት መሰረቱ ዝገበረ እዩ ዘሎ። እዚ ኢንተረስቱ ግልፂ እዩ። ትግራይ ክትሕይል፣ ትግራይ ነፃ ክትወፅእ ተዘይኮነስ ትግራይ ዓውደ ኩናት ክትኸውን፣ ትግራይ ክትረምስ እዩ። እዚ እኮ ነጊሩና እዩ እኮ፣ ብግልፂ ነጊሩና እዩ። ተኾሊፉ ኢሉና እዩ፣ በቃ ተኾሊፉ ኢሉና እዩ። ስለዚ ዝተኾለፈ ምናልባሽ ምስ ኣብይ ኮይኑ ብምውጋእ ኣይፍፅሞን፣ ብካሊእ መንገዲ ንኣና ናብ ኩናት ብምእታው ግን ክፍፅሞ እዩ። ንኣና ብምድኻም ናብኡ ኢሳያስ ሰባት ነብሲ ጌርካ። እዚኦም ሕጂ እንታይ እዩ፣ ተተወዳዲቦም እንድዮም ዝመፁ ዘለዉ። እቲ ዕላማ ድማ ኣብ ትግራይ ዘሎ ሓሸውየ መወዳእታ የብሉን። እንታይ እዩ ሕጂ መጀመርያ ዘይርድኦም ነገር፣ ሓደ ነገር ይርድኦም እንድዩ፣ ግን እዚኦም ሰባት እዚኣቶም ኣብ ፎልስ ሪያሊቲ ይብልዎ፣ ኣብ ህውተታ ከም ዝነብሩ ዘሎ ብምንታይ ትፈልጥ መሲልኩም? መንግስቲ ኤርትራ ምስዚኣቶም ንክውግን ዘገድዶስ እንታይ ኣለዎ? ማለት ካብዚኣቶምስ እንታይ ክረክብ ኢሉ፣ ካብቲ ናይ ኣብ ትግራይ ዘሎ ኤሊሲ መንግስቲ ኤርትራ እንታይ ክረክብ ኢሉ ምስኦም ክፅጋዕ? ቢካዝ መንግስቲ ኤርትራ ኣብዚ እዋን እዚ ሓደ መንግስቲ እዩ። ካልኣይ ንኩሎም ኣብቲ ናይ ትግራይ ኩናት ዝነበሩ ፀብለልትነት ዝነበሮ መን ምዃኑ ፅቡቅ ገይሮም እዮም ዝፈልጡ። ብኣፎም እኮ ነጊሮምና እዮም መን ፀብለልትነት ከም ዝነበሮ፣ ኣብይ ኣሕመድ ኣብ ስልጣኑ ንክቕፅል መን ከም ዝገበሮ ባዕሎም እኮ ነጊሮም እዮም። ሻዕብያ እዩ ከምኡ ገይርዎ እዮም ኢሎም። So ንኣቢ እቲ ዝሓየለ ሰራዊት ሰሜን እዚ ዝበሃል ተበታቲንዎ፣ ሃዲሙ፣ ፋሕ ብትን ኣትይዎ፣ ኣፅዋራቱ ኣበይ ከም ዝኣተዎ ፅቡቅ ገይሮም ፈልጡ እዮም ኩሎም። ስለዚ ሻዕብያ ሲ ንዓታቶም ንኢትዮጵያ ከዳኽም ኢሉ ምናልባት ከም መሳርሒ ክጥቀመሎም እምበር ፍሉይ ሓይሊ ስለ ዘለዎም ወይ እውን ንሻዕብያ ክምልውሉ ስለ ዝኽእሉ ክጥቀመሎም ከም ዘይክእል ይፈልጡ እዮም እኮ። እቲ ፀገም ግን ኣብ ምሕር ኣብ ሚድያ ስለ ዝነብሩ እዚ the same ሕጂ እዚ ዝገብርዎ ዘሎ ዘረባ ቅድሚ እቲ ኩናት ናይ ትግራይ ምጅማሩ the same ዓይነት ዓጀውጀው እዮም ዝዛረቡ ነይሮም። ሓደ በብወገኑ እናመፀ፣ "ሻዕብያ ከምዚ እዩ፣ ኣሪጉ እዩ እኮ፣ ሓይሊ የብሉን እኮ፣ ንሕና ከምዚ ኣለና፣ ከምዚ ኢና ዶ፣ ናብዚ ክንከይድ ንኽእል ኢና፣ ስትራተጂ ኣለና ዶ?" ብላ ብላ ብኣፍካ መዓት ጠራራራራራ ኢሳያስ እኮ ኢልዎም እዩ። ዓጀውጀው እንታይ ከም ዝብሉን እንታይ ከም ዝዛረቡ እውን ኣይፈልጡን እዮም ኢሉ። ዓጃዋት እዮም። ኣብ መወዳእታ ድማ በየን ይኸዱ በየን ይወፁ ይፈልጡን እዮም። ኣብ ውግእ ከዓ እንታይ ኣጋጢሞም ኩሎም ይፈልጥዎ እዮም። ሕጂ እውን እንተኾነ ኣብ ከመይ ዝበለ ደረጃ ሽዑስ እኳ ደሓን 20 ዓመት ገለመለ ውግእ ኣይረኣዩ ነይሮም፣ ኣብ ምቾት ስለ ዝነበሩ ምቾት ኣስኪርዎም ክትብል ትኽእል ኢኻ። ራይት ናው ዘለዎ ብዛዕባ ሻዕብያ ዕግርግር ዝገብሩ ዘለዉ ንኣቢ ከሐጉሱ ድዮም? ኣቢ ከሲኣይ ንዓታቶም ንበዓል እዚኦም ሓልዮ ክገድፎም ስለ ዝደለየ ድዩ? ኖ። ኣብ ትግራይ ዘሎ ዕንደራ እቲ ኣካይዳ መን ንመን ይዛረቦ፣ መን እንታይ ይብል፣ መን እንታይ ይገድፍ ስለ ዘይፈልጡ ጌታቸው ረዳ እኮ ሃንደበት እኮ ተዛሪቡ እዩ ኣብኡ። እዚ ኩነታት እዚ ንሕና ኣብ ሓደጋ በፂሕና ኣለና። እቲ ሓደጋ በፂሕናዮ ዘለና ድማ ማንም እውን ከድሕነና ኣይክእልን እዩ። ምክንያቱ ማይክሮፎን ዘዝረኸበ ነዛ ሃገር እዚኣ ሓደጋ ኣብ ክእቱ ዝኽእል ካብ ምዝራብን ካብ ዕግርግር ምባልን ኣይንግታእን ዘለና ብምባል ተዛሪቡ ነይሩ። ተፈላላይ ኣብ ሕማቕ ኩነታት ኢና ዘለና። ባይ ዘ ወይ ኤኒ ሚኒት ብናይ ሓደ ሰብ ጌጋ ናብ ግጭት ንኣትወሉ ዕድል ይሰፍሕ ኣሎ። ኤኒ ሚኒት። ስለዚ ናብ ቀልቀል ማለት ናብ ፀድፊ ናኸድና እንዲና ኣትሊስት ደው ንብለሉ ኣጋጣሚ ንግበሮ ኢና ዘለና። 11 ለካቲት ካብ ወፃኢ እንደገና ኩሉ እቲ ማይክሮፎን ዝጨበጠ ከም ድሌቱ መልእኽቲ ዝሕልፈሉ ተኮይኑ ካብ ፀድፊ ዝመልሰና ነገር ኣይኮነን። ኢንፋክት ኤግዛክትሊ ዘርከበ እዩ ዝዛረብ ኣብቲ ትግራይ ዘርከበ ፖለቲካ ናቶም መትሓዝን መጨበጥን ስለ ዘይብሉ። እዚኣ ካ ስምዕዋ ብኣ ጌርና ክንሰግር ኢና ሽዑ። ዝሓለፉ ኣዋርሕ ብዶክተር ደብረፅዮን ዝምራሕ ጉጅለ ህወሓት ኣብ ዘካየዶ መበል 14 ውድባዊ ጉባኤ ዋና ጸሓፊት ህወሓት ኮይነን ዝተመረጻ ወይዘሮ ፈትለወርቅ ገብረእግዚኣብሄር ህወሓት ሓድሽ ውግእ ከም ዘይከፍትን ቀዳማይ ሚኒስተር ኣብይ ኣሕመድ ዝልእኾም ደብዳበታት እውን ተቐባልነት ከም ዘይብሎም ገሊጸን። እተን ዋና ጸሓፊት ኣብ እዋናዊ ኩነታት ትግራይ ንጋዜጠኛታት መብርሂ ዝሃባ እንትኾና፣ ቅድሚ መዓልታት ቀዳማይ ሚኒስተር እታ ሃገር ብትግርኛ ኣብ ዝሃቦ መግለጺ እውን መልሲ ዝሃባሉ መንገዲ ንብዙሓት እንዳዘራረበ ይርከብ። ወይዘሮ ፈትለወርቅ ገብረእግዚኣብሄር ኣብዚ ግዘ ኣብ ትግራይ ምስ ብኣይተ ጌታቸው ረዳ ዝምራሕ ክንፊ ህወሓት ኲናት ናይ ምኽፋት ድሌት ከም ዘይብሉ እንትገልጻ፣ ይኹን ደኣ እምበር ሕዚ እውን እተን ንሰን ዝርከባሉ ውድብን ህዝብን ካብ ማእኸላይ መንግስቲ ማለት እውን ካብ ብዶክተር ኣብይ ኣሕመድ ዝምራሕ መንግስቲ ፌደራል መጠንቀቕታ ይበጽሖ ከም ዘሎ እንትሕብራ፣ እቲ ሕጂ ዝወሃብ ዘሎ መጠንቀቕታ ምስቲ ናይ ቅድሚ ጆኖሳይዳዊ ኲናት ዝነበረ ኣካይዳ ተመሳሳሊ ከም ዝኾነ እየን ሓቢረን ዘለዋ። ህወሓት ኣብ ክልተ ናይ ምኽፋሉ ምኽንያት ፖለቲካዊ ከም ዝኾነ ዘመላኸታ እተን ዋና ጸሓፊ ከምዚኣ ትሪእዋ ዘለኹም ወይዘሮ ፈትለወርቂ ገብረእግዚኣብሄር ሓንቲ ካብተን ነቲ ህወሓት ዝበሃል ዘሎ ኣይ ቲንክ ተሪር መርገፂ ሒዛ ኣብ ቅድሚት መፂኣ ትምክት ዘላ። ኣይ ቲንክ ኣቦ ወንበር ናይቲ ውድብ ገይሮም ስለ ዝመረፅዋ ድያ ዋላ ኣይ ዶንት ኖው፣ ግን ብሓፈሻ ፕሮሚነንት ኣብቲ ቅድሚት ዘላ ገፅ ንሳ እያ። ኦኬ፣ ንመለስ ኣብቲ ናይ ዞባ ዓጀውጀው ናትና ድማ በዚ ንጀምር። ወ ሓቅኹም ናትኩም እዩ። ሰንዓፈ ናትና ተኢሎምና፣ ወ ሓቅኹም ናትኩም እዩ ንብሎም፣ ይሓጉዙና ጥራይ እንዳበሉ ደቀምሓረ እንደብፅሑ ወላ ደቀምሓረ ትኽክል ኣለኹም፣ ሓቅኹም ናትኩም እያ ንብሎም። ወላ ኣስመራ ናትና ኣይበሉና፣ ሓቅኹም ንብሎም። ንወፅእ ዓተከሌዛን ንኸይድ፣ ባፅዕ ንኸይድ፣ ህዝብና ነድሕን። ካብኡ ተመሊስና ሓይሊ ምስ ገበርና ኤርትራን ዘሎ መንጎኦም ዘሎ ኣፈላላይ ብግልፂ እንዳተራእየ ብዝተፈላለየ መልክዑ እንዳተራእየ ፀኒሑ ነይሩ። ሕጂ ከዓ ብፍላይ ምስ ናይ ብርጌድ ንሓመዱ ናብ ኣዲስ ኣበባ ምምፃእ እቲ ኣብ መንጎኦም ዘሎ ነገር ሓፍ ከም ዝበለ ናይ ኲናት ኣፋፍኖት ከም ዘሎ እንዳተገለፀ ነይሩ። መንግስቲ ኤርትራ ንትግራይ ዝደልያ ባፈር ዞን ወይ ከዓ ናይ ኲናት ዓውዲ ኣብ ትግራይ ንምግባር እቲ ኲናት ካብ ዓዱ ንምውፃእ እዩ ዝብል ከም ሓደ ተኣሽሙ ዘልዕልዎ ኣለዉ። ናይ ኢትዮጵያ መንግስቲ እውን እንተኾነ ከምኡ እቲ ናይ ትግራይ ጉዳይ ምስ ኤርትራ ዘሎ ጉዳይ ብከምኡ ኢሉ ብድጉል ጓህሪ ኮይኑ ክቕፅል ድሌት ዘለዎ እቲ ናይ ሰሜን ሓይሊ ንክዳኸም ካብ ዘለዎ ባህጊ እዩ ዝብሉ ኣለዉ። ግን ካብዚ ሕልፍ ምስ በለ ግን ብፍላይ ብርጌድ ንሓመዱ ኣዲስ ኣበባ ቀንዩ ዋዕሎ ኣካይዱ እንዳካየደ ኣብ ሳልሳይ መዓልቱ ገለ ሙሳ ፋቂ ናይ ሕብረት ኣፍሪካ ሰብ ኣብ ኤርትራ ከይዱ ምስ ኢሳያስ ክራኸብ ተራእዩ። ሙሳ ፋቂ ናይ ኢትዮጵያ መንግስቲ ወይ ከዓ ናይ ኣብይ ኣሕመድ የማናይ ኢድ ምዃኑ ዝፍለጥ እዩ። ምስዚ ተተሓሒዙ መንግስቲ ኢትዮጵያ ንብርጌድ ንሓመዱ ከም መደራደሪ ዝተጠቐመሉ ዕድል እዩ ፈጢሩ ዘሎ። ስለዚ ናይ ሰላም እማመ ኣቕሪቡ ኣሎ ወይ ከዓ ናይ ሰላም ሕቶ ኣቕሪቡ ኣሎ ዝብል ሓሳብ እውን ወይ ከዓ ትንታነታት እውን እንዳሃቡ ዝቐነየሉ ኩነታት ነይሩ እሞ በዚ ኣጋጣሚ እዚ መንግስቲ ኢትዮጵያ መንግስቲ ኤርትራ ዝተዓረቕሉ ናብ ሓደ ዝመፅሉ ዕድል ኣሎ ዶ ዝብል ሕቶ ከልዕል እሞ ሕጂ እንታይ እያ ትብል ዘላ ኣብዚ? ሓደ ሓደ ግዜ እቲ ደሉዥን ወይ ከዓ ዘረባ እንተደጋጊምካዮ እቲ ኣብ ትግራይ ዝረአ ሕማም እዚ እዩ። ሓደ እቲ ኣብ ብዙሕ ግዜ ብመልሓሶም ክዛረቡ ከለዉ እቲ ዘረባ ናቶም ምስ ተኣከበ ሓይሊ ዝተቐየረ ኮይኑ ዝስምዖም ኣሎ። ሓሶት ተደጋጊምካዮ ሓቂ ኮይኑ እዩ ዝስምዓካ ዝበሃል ካብዚ ኢና ንርኢ። ኣይኮነን ንሳቶም እቲ ብርጌድ ንሓመዱ ዶ ገለ ዝበሃል እኮ ትግራይ ትዕወት ዝብል ዝነበረ እዩ። እዚ ናይ ትግራይ ዘሎ ሓይሊ ኣስመራ ከይዱ ንኤርትራ ክቕይረሎም ዝደልዩ ዝነበሩ እዮም። እቲ ንሳቶም ተስፋ ዝገብርሉ ዝነበረ መንግስቲ መይቱ፣ እቲ ንሶም ዝፃብእዎ ዝነበረ መንግስቲ ናይ ኣቢ ኣብኡ ተንበርኪኾም ኢዶም ሂቦም በጃ ክሓግዘና ይብሉ ኣለዉ። ሕጂ ነቲ ዝሓያል ዝበሃል ወታደራዊ ክንፊ ዝበሃል ዝነበረ ናይ ትግራይ ሓይሊ ገዲፎም ናብ ኣቢ መፂኦም። ኣቢሲ ብመንገዲ ብርጌድ ንሓመዱ ንኣዲስ ኣበባ ስለ ዝኣተወ ኢሳያስ ሕጂ ተረዲእካ ክኸውን እዩ ማለት ሓይሊ መፂእካ ኣሎ። ምናልባት እስከ መዚኣ ዘረባ ኣተሓሒዞም ክገብርዋ ስለ ዝፈተኑ እዩ። እዚ እቲ ኣካል ናይቲ ዋዕላ ዝገበርዎ እንድዩ እዚ። ሰራዊት ኤርትራ ባዕልኹም ኣብ እንገብሮ ጎስጓስ ተኸታቲልኩም ኣብ ጎንና ክትኮኑ፣ ኣብ ጎኒ ህዝብኹም ክትኮኑ፣ ኣፈሙዝኩም ናብቲ ስዋኣት ዝንጥል ኔርካ ሓላይ ስዋኣት ክኽወነለይ፣ ሰራዊት ጽርፍ ኔርካ ሓላይ ሰራዊት ክምሰለለይ፣ ህዝቢ ጽርፍ ኔርካ ተደናጋጺ ህዝቢ ክምሰለለይ፣ ከም ባህታኻ ክትሸባለል ሓደ ሓቂ ሰሚዐ ኔረ። ሰራዊት ዝጸርፍ ጸላኢ ጥራይ እዩ። ኤርትራዊ እየ እንዳበለ ሰራዊት ኤርትራ ዝጸርፍ ድማ ከዳዕ ጥራይ እዩ። መንግስቲ ይሓልፍ እዩ፣ ኣብ ቦትኡ ዝጸንሓካ ግን ሰራዊት እዩ። ምኽንያቱ ሰራዊት ማለት ህዝቢ ማለት እዩ። ስዋኣት ዝንጥል ኔርካ ቤላ ገይሩ መሊስሎም ነይሩ እዩ። ድሮ እቲ መልሲ እኮ ቀደም ዝተቐረበ እዩ ነይሩ። ምኽንያቱ እዚኦም ሰባት እዚኣቶም ኣብዚ ኻ ንስማዕ ናይ መወዳእታ ማለት እዩ መምሃሪ ክኾነና ስለ እንደሊ እምበር እቲ ዘረባ ናቶም ኣገዳስነት ስለ ዘለዎ ኣይኮነን። ሻዕብያ ካብ ሳሕል ወላ ሓንቲ ዘይብሎም መፂኦም ርእሰ ምርኮሳ ዝብል ኣምፂኦም። ርእሲ ዘይብልካ ርእስኻ ክትምርኮስ ኣይትኽእልን ኢኻ። ርእሰ ምርኮሳ ብፅፍርና ዝብል ኣምፂኦም። ድሕሪ 1945 ፅፍሪ ዝበሃል ተሪፉ እዩ። Give and take strategy እዩ ዘሎ። ሕጂ እዚ ድሕሪ ነዛ ካልኣይ ኩናት ዓለም ምውዳኣ ኩሉ ግዜ እንዲ ክጥቀመላ ዝፍትን ነቶም ዝኽተልዎ ገለ ቁሩብ ትለ ኢምፕረስ ክገብሮም ደልዩ እንድዩ። Give and take ክትብል ከላ እንካን ሃባን ማለት እንድዩ። በዓልካ ዝኾነ ነገር ተዘይብልካ እንታይ ኢኻ ክትቦ? ነብሰ ምርኮሳ ጌርካ ነብስኻ ዝኸውን ክትሃንፅ ክትክእል ኣለካ። ነብሰ ምርኮሳ ዝበሃል ብመሰረቱ ጊቭ ክትህብ እንድሕር ኮይንካ እኮ ክህልወካ ኣለዎ። ንክህልወካ ድማ ክትሃንፆ ክትክእል ኣለካ። ደጋይ እዚ ሰብ እዚ ኣብ ኤናይ ህውተታ እዩ ዝነብር? ነዚ ዝኽተል ሰብ ስለ ዘሎ ኣነ ዝነግር ዘለኹ። ብዙሕ መንእሰይ ነዚ ሰብ እዚ ዝኽተል ሓያል መንእሰይ ኣሎ። እዚ ሰብ እዚ ድማ ነገራት ቁንጭል ቁንጭል ኣቢሉ ነቲ ሰብ ክእምን እዩ ዝፍትን ዘሎ። መጀመርያ ነፍሰ ምርኮሳ ኣሜሪካ ማጋ ዝብል ዘሎ እንታይ ይብል ኣሎ ዶናልድ ትራምፕ? ማጋ ማለት ኩሉ ዘድልየና ኣብ ኣሜሪካ ማኒፋክቸሪንግ ናብ ኣሜሪካ ክምለስ ኣለዎ። ካምፓኒታት ካብ ካልእ ዓለም ተመሊስኩም ኣብ ኣሜሪካ ክትሃንፁ ክትክእሉ ኣለኩም። ንሕና ድማ ናይ ኣሜሪካ ምስጢር ክሳብ ካልኣይ ኩናት ዓለም ሰልፍ ሰፊሸንሲ እዩ። ካልኣይ ኩናት ዓለም ነቲ ናይ መድረክ ዝነበረ ዩኒፖላር ክገብርዎ ከለዉ ናብ ጃፓን ክኸዱ ከለዉ ንጀርመን ክኸዱ ከለዉ ኣሜሪካ ነዚ እኳ ኣበይ ከይበፅሐሱ ስለምንታይ እዮም ከምኡ ገይሮም? ኣብ ዓዶም ዝኣኽሎም ምስ ኣፍረዩ ነቲ ተረፍ ናቶም ንብረት ንኤሮጳ ንክሸጡ ኢሎም እዮም ነቲ ዩኒፖላር ወርልድ እዚ ማርሻል ፕላን ኣተኣታትዮሞ። እዚ ከዓ ንጥቕሚ ኣሜሪካ እዩ። እቲ ሽዑ ዘንቀድዎ ጉዕዞ ኣመና እቲ ካምፓኒታት ካብ ኣሜሪካ ወፂኡ ናብ ካልእ ዓለም ስለ ዝኸደ ማጋ ዝብል መፅዩ ነቲ ሽዑ ዝገበርዎ ንክመልሶ ኢና። ሕጂ ካምፓኒታት ግድን ንኣሜሪካ ክትኣትዋ ኣለክን፣ እንተዘየለ ታሪፍ ክገብረልክን እየ ዝብል ዘሎ ካብ እዩ። በዓል እዚ ግን ኣውትዴትድ ዝኾነ መፅሓፍቲ የንብቡ፣ ኣውትዴትድ ዝኾነ ወይ ግዜኡ ዝሓለፈ ኤክስፓየር ዝኾነ ስነ ሓሳብ ሒዞም ንህዝቢ ኤክስፓየር ክገብሩ ዝፅዕሩ እምበር ከምፅዎ ዝኽእሉ የለን። ኣነሲ ኮን ዶ ኾን እቲ ተቃዋሞሲ ጥዑይ ሰብ እንተዝህልዎ እውን እኮ ተስፋ ምሃለዎ ኢኻ ትብል። ካብዚ ኩሉ ኣብ ተቃውሞ ዘሎ ዝበሃል ሰብ በዓል እዚ ቅድሚት ክመፁ ምኽኣሎም ክንዲ ምንታይ ተስፋ ከም ትቆርፅ ኢኻ ዝገብረካ። ንኤርትራ ግን እዚኣ ኩሉ ግዜ ዘክርዋ። ዕድል ናይ ኤርትራ እንታይ መሲልኩም? ፀላእታ ሕማቓት ስለ ዝኾኑ እዮም። ተዲኹምሎም ሓያላት ኣለዉ፣ ግን እቶም ንኣብነት ኢትዮጵያ ሲ ክንዲ ገለ ሃገር እዩ። ኩሉ ግዜ ግን ሕማቕ መራሒ እዩ ዘለዎ። ሕማቕ መራሒ ስለ ዘለዎም ከመይ ገይሮም ይወድቁ ኣብ ኤርትራ ንሪኦ ኣለና። ምኽንያቱ ያ እቲ ዘለካ ብልጫታት ኣብ ነብስኻ ተኪርካ ዘይትኸይድ እንድሕር ኮይንካ ኣብ መወዳእታ ትርጉም የብልካን። እዚ ሰብ እዚ ነብሰ ምርኮሳ ንነፍሲ ወከፍ ሃገር ኣገዳሲ ኮንሰፕት እዩ። ኣብ ነብስኻ ልክዕ ኣብ ገዛኻ ንገዛኻ መሲልካ ክትከይድ ኣለካ ዝብል ኣተሓሳስባ ናይ ነፍሲ ወከፍ ስድራ ቤት ናይ ኤርትራ ኣተሓሳስባ እዩ። ኤርትራ ድማ ክትህብ እንተኮይና መጀመርያ ክትሃንፅ ኣለዋ። መሰረታዊ ነገርካ ክትሃንፅ ክትክእል ኣለካ። ብሕርሻ ናይ ሕርሻ ሓፅብታት ክትገብር ኣለካ፣ ትሕተ ቅርፂ ናትካ ክትገብር ኣለካ። ምስ ዓለም ክትነግድ መጀመርያ ናትካ ክትሃንፅ ኣለካ። እንተዘየለ ቁጠባ ዝበሃል ክትሃንፅ ኣይትኽእል ኢኻ። በዓል እዚኣቶም ግን ክንዱ ሓሲቦም እውን ክሓስቡ ዝኽእሉ፣ ክንዱ ከይዶም እውን ክሓስቡን ክምርምሩን ዝኽእሉ ስለ ዘይኮኑ ኣይትሕዘሎም ኢኻ። ግን ነቲ ንሶም ዝፀልዎ ዘለዉ መንእሰይ ምናልባት ዶ ይጠቕሞ ይኸውን ኢለ እየ ዝገብር ዘለኹ። እዞም ካብ ኢትዮጵያ ተሰጒጎም ዝበሃሉ ዘለዉ እቲ ኣብ ኤርትራ ዘሎ ስርዓት ተቐቢሉ ሪሃብሊቴት ገይሩ መጣየሲ ገይሩ ናብ ስድራ ቤቶም ካውንስሊን ዘድልዮም እንድሕር ደኣ ኮይኑ እዚ እዩ ዝገብር። ምኽንያቱ እዞም ዜጋታት እዚኣቶም ትራውማታይዝ ኮይኖም ክኾኑ ይኽእሉ እዮም። ካብቲ ዝነበርዎ ን4 5 ዓመት 6 ዓመት ዝተቐመጥዎ ካብ ፅርግያታት ብኳሌቶም ተሓኒቖም እንድሕር ደኣ መፂኦም ሲ እዞም ሰባት እዚኣቶም ዝኾነ ይኹን ስምዓኒ እንዶ። መብዛሕትኡ መንእሰይ ኤርትራ ኣብ ግንባራትን ኣብ ሃገራዊ ኣገልግሎትን ወፊሩ ብናፃ ወይ እውን ብሓውሲ ናፃ ደሞዝ እናሰርሖ ከሎ፣ መብዛሕትና ነቲ ኩነታት ዘይተፃወርናዮ ብዝተፈላለየ መንገዲ ወፂና ኣብ ዝተፈላለየ ኩርናዓት ናይ ዓለም ንቕመጥ ኣለና። ክምችኣና ኢልካ ከይድካ ኣብ ዝነበርካ ነርካ ስለ ዘይመችኣካ ወይ ብዝኾነ ይኹን ምኽንያት ምስ ተመለስካ፣ እቲ ንስኻ ዝገደፍካዮ ኣብ ግንባራትን ኣብ ድፋዓትን እናሰርሖ ከሎ፣ ንስኻ ካብ ካልእ ሃገር ስለ ዝተመለስካ ብፍሉይ ንዓኻ ናይ ትራውማ ናይ ሪሃቢሊቴሽን፣ ኦፍ ኮርስ እቶም UNHCR ገለ ዝኸፍልዎ እንተኮይኖም ክገብርዎ ይኽእሉ ኮን እዮም። ካብ ሓሊፉ ግን ኣነስ ኣይርዳእንን እዩ እቲ ክውንነት ናይቲ ሃገር። እቲ ሃገር ሲ ስለምንታይ መጀመርያ ኣብቲ ሃገር ዘሎ ፀጋታት እንተሎ ኮይኑ ነቶም ኣብ ሃገር ዘለዉ እዩ ክኸውን ዘለዎ። ካብ ደገ ዝመፀ ብዝኾነ ይኹን መለክዒ ክመፅእ ይኽእል እዩ፣ ብዝኾነ ይኹን ኣጋጣሚ ክምለስ ይኽእል እዩ። ናብርኡ ንክመርሕ ዕድል ክትከፍተሉ፣ ባይታ ክትከፍተሉ ወይ እውን ናፃ ክትገድፎ፣ እዚ ንቡር ጌርካ ክትወስዶ ትኽእል ኢኻ። ኣብቲ ውሽጢ ዓዲ ኮፍ ኢሉ ዝሰርሕን ዘብልን ዝነበረ ንዑ ገዲፍካ ግን ካብ ደገ ስለ ዝመፀ ኢልካ ብፍሉይ ፀጋታት ንዑ ከተወንዝፍ ግን ወላ ንሱ ክብሎ ከሎ ሲ ተረዲእዎ ድዩ ሓሲብሉ ድዩ ከምኡ ዝብል ዘሎ? ካብቲ ሃገር ዘለዋ ውሑድ ትሕዝቶ ሲ ካብ ደገ ካብ ኣሜሪካ ስለ ዝተመለሰ ወይ እውን ካብ ስዊዘርላንድ ስለ ተመለሰ ፍሉይ ፀጋታት ጌርካ ነቲ ሰብ እቲ ወይለከ ኣብ ዓዲ ዘሎ ከዳ መን እዩ ክገብረሉ? ኣነ ብናተይ መረዳእታ ኣብ ኤርትራ ዘሎ ፀጋታት እንተሎ ኮይኑ ነቲ ኣብኡ ዘሎ ህዝቢ ጥራይ ክኸውን ዘሎ፣ ነቲ ኣብኡ ዘሎ ሰብ። ካብ ደገ ዝመፀ በብሽጣሮ እዩ። ክጥዕመካ ኢልካ ኢኻ ወፂኻ ካብቲ ዓዲ፣ ክጥዕመካ ኢልካ እንተወፂኻ ደን ክጥዕመካ ክኽእል ኣለዎ። ስለ ዘይጠዓመካ እንተተመሊስካ ድማ ፍሉይ ግንዖ ክወሃበካ ይግባእን እዩ። እንተኾነ ደገ ምስ ወፃእካ ሰሪሕካ ሕማቕ ከጋጥመካ ስለ ዝኽእል፣ ስደት ጥዑም ስለ ዘይኮነ፣ ሕማቕ ስለ ዘይኮነ፣ ኣብ ኢትዮጵያ እውን እኮ ከምኡ እዩ። ካብ ስዑዲ ዓረብ ዝተጠረዙ እኮ ፍሉይ ወርቂ መዳልያ ይወሃቦምን እዩ። ስደት ተተሰዲድካ ንዓኻ ክጥዕመካ እያ። ካብ ሙሉእ ኣፍሪቃ እዩ ሰብ ዝስደድ። ኣብ ዓድኻ ምስ ተመለስካ ፍሉይ ናትካ ንዓኻ ስለ ተሰዲድካ ስለ ዝመፃኻ ካብ ሃገርካ ወፂኻ ስለ ዝነበርካ ወርቂ መዳልያ ወይ እውን ፍሉይ ፕሮግራም ክግበረልካ ኣይትፀበ። ደገ እንተለኻ ብዘየገድስ ኣበይ ኣለኻ ካብ ብሕጂ ክትሓስበሉ ክትክእል ኣለካ። ፅባሕ ንግሆ ኣብ ዓዲ ከይድካ ፆር ናይ ሃገር ክትከውን ፆር ናይ ህዝቢ ንክትከውን ቅቡል ኣይመስለንን። እዚ ዝብሎ ዘሎ ግን ደይ መደይ ኢልካ ስቕ ኢልካ እዚ ማኒፋክቸርድ ዝኾነ ዘረባ ንሃልኪ ናይ ዘረባ ክትጥቀመሉ ኢልካ ዝግበር ደኣ እምበር ኣብ ኤርትራ ዘሎ ዝርካቡ ፀጋታሲ ንስኻ ደገ ጠፊእኻ ነርካ ስለተመለስካ ብፍሉይ ንዓኻ ክወሃበካ ፀጋታት ወይ ክግበረልካ በየናይ መለክዒ ክኸውን ዝኽእል? ትርጉም ዘይብሉ ዘረባ እዩ እውን። እንተኾነ ኣብ ስደት ከለኻ ክትሰርሕን ክጥዕመካን ወፂኻ ኣለኻ። ስራሕ፣ ገንዘብ ሓዝ፣ ኣዋህልል፣ ንሕማቕ ግዜ ዝኾነካ ክትሕዝ ኣለካ። ዘይሓሰብካዮ ሃንደበታዊ ዝኾነ ምጥራዝ ከጋጥመካ ይኽእል፣ ካልእ ፀገማት ከጋጥመካ ይኽእል። ንዓኻ ዝኾነካ ከተዳሉ ክትክእል ኣለካ። እዚ ከም ሓደ ኣብ ዝኾነ ይኹን ዓለም ተሰዲድካ ናብ ካልእ ቦታ ክትከይድ ከለኻ ፅባሕ ንግሆ ናብቲ ትምለሰሉ ቦታ ናትካ ዝኸውን ፕላን ክህልወካ ክኽእል ኣለዎ። ካብ ወፃኢ ግን ብፍሉይ እቲ ህዝቢ ክገብረልካ ኢልካ ክትፅበ ኣይትኽእልን ኢኻ። ኣብቲ ዓዲ ዝሰርሕ ዘሎን ዝደክም ዘሎን ንዕኡ እዩ ክኸውን ዝኽእል እንተሎ ኮይኑ ፀጋታት። ናተይ መረዳእታ ነዚኣ ትመስል። ኣብዚኣ እውን ነይራ ሓንቲ ዘረባ መዓስ ከም ዝገበራ ኣይፈለጥኩን። ፕሬዚደንት ኢሳያስ ስምዕዋ እዚኣ። ኩሎም እዞም መሬት ሕልሚ ወይ ናይ ድሪምስ ዓድታት እየን ዝብልወን ከይዶመን ዘለዉ ደሓን ክጠዓሱ ይኽእሉ፣ ግን ኣብ መዓልቶም ናብ ልቦም ክምለሱ እዮም። እዚኣ ሃገር እዚኣ ከምቲ ንሳቶም ደለይዎ ስለ ብቅጽበት ኩነታት ስለ ዘይፈጠረት ብዙሓት ተጋገዩ ኣለዉ። ብዛዕባ ገጂፍ ኣርእስቲ እዩ እዚ። ምናልባት ኣይባልን ሕጂ ጻማ ይረክብን ኣለኹ። ኣነ ሰሪሐ ኣብዚ ዓዲ ድሕሪ 1000 ቅርሺ፣ 1000 ናቕፋ፣ 500 ዝብኑ ኮይኖም ከይደ ደገ ክነብር ይኽእል እየ ወይ ናይ ቻሪቲ መደባት ካብኡ ኮፍ ኢለ ክበልዕ ይኽእል እየ ከይሰራሕኩ፣ ወይ ከዓ ከይሰራሕኩ ከማን ክንድዚ ዩሮ ክንድዚ ዶላር ክፈል ኢሎሞ ኣለዉ እሞ ኣብኡ ኢኻ ዝሕሸኒ ኢሉ ዝኸይድ ዘሎ። A small nation in the Horn of Africa. Eritrea is the latest African nation to face foreign aid cuts, not ordered by the US President Donald Trump, but by Switzerland, a country known for providing various kinds of humanitarian assistance to those in need. Now, Switzerland is reportedly frustrated with Eritrea for refusing to take back hundreds of asylum seekers that the European nation wants to deport after rejecting Eritrea, a nation in the Horn. ኤርትራ ካብ ስዊዘርላንድ ክምለሱ ወይ እውን ክጥረዙ ዝተሓሰቡ ሰባት ብዘይ ፍቓዶም ኣይቅበልን እየ ብምባል ንስዊዘርላንድ ኣቆጢዓታ ከም ዘላ እዩ ዝንገር ዘሎ። ብሓፈሻ እቲ ሚድያ ሸንኮለል ይብል ኣሎ፣ ግን ፍሉይ ልኡኽ ናይ ስዊዘርላንድ ግን ኣብ ኤርትራ ይዘውር ከም ዘሎን ኣብ ኤርትራ ብዙሕ ጽቡቕ ነገራት ከም ዝተዓዘበን ንኤርትራ ድማ ብጽቡቕ ክገልጻ ንርእዮ ኣለና። ብሓፈሻ ኤርትራዊ ዜጋ ብግዴታ ክምለስ ኣይነፍቅድን ኢና። ካብዚ ሃገር ንክወፅእ ብዙሕ ዋጋ ከፊሉ እዩ፣ ብዙሕ ገንዘብ ከፊሉ እዩ። ብክብሪ ክትመልስዎ ኣለኩም፣ ብድልየቱ ድማ ክኸውን ኣለዎ ብምባል 10 ግዜ ነዞም ምዕራባውያን ሃገራት ዋላ ትኳበ ሚልዮናት ገንዘብ ክንበኩም ኢና እንተበሎም፣ ኖ፣ ካብዚ ሃገር ንክወፅእ ብዙሕ ዋጋ እዩ ከፊሉ፣ ብዙሕ ዋጋ ስለ ዝኸፈለ ዝግባእ መምለሲ ከይሃብኩም ብግዴታ ክትመልስዎ፣ ጥራይ ኢዱ ክትመልስዎ ኣይንቕበልን ኢና። ናትኩም ኮራፕሽን፣ መብዛሕትአን ሃገራት ኤውሮጳ ኮራፕሽን እየን ዝገብራ። ነቲ መንግስቲ ክንድዚ ሚልዮን ክንበካ ኢና ክንጉሕፈልካ እዞም ሰባት ይብልዎ። መንግስቲ ኤርትራ ግን ኖ፣ ዝግብኦም ካሕሳ ሃብዎም፣ ብጥርሑ ይመፅኹምን እናጠፍኡ ይኮኑ መፂኦም፣ ገንዘብ ከፊሎም እዮም ኣብኡ በፂሖም፣ ኣሽሓት ገንዘብ እዮም ከፊሎምሉ፣ ናይቲ ጉዕዞኦም መተካእታ ክትህብዎም ክትክእሉ ኣለኩም ክብል ከሎ ድማ ሓልዮት ናይ ህዝቢ ከም ዘለዎ በዚ ኢኻ ትፈልጥ። ናይ ብሓቂ ነቲ ህዝቢ ዝሓልዩሉ ከም ሰብኣዊ መሰላት ተለዎም ድማ ነቲ ደኺሙ ዝመፀ ገለ መምለሲ እግሪ ክህብዎ ይግባእ። But again እዚ ነገራት እዚ ቀሊል ኣይኮነን። ንኸይድ ናብቲ ካልእ ኣርእስቲ። ሳምራዊት ፋኑኤል፣ ሶፊያ ሃይለ፣ ሮዳስ ብርሃነን ሳብር ዓብደልዓልን ይበሃሉ። ናይ ኮሌጅ ትምህርቶም ኣብ ወርሒ ሰነ 2024 ኣብ ኮሌጅ ምህንድስና ማይ ነፍሒ ብኬሚካል ኢንጂነሪንግ ወይ ምህንድስና ስነ ቀመም እዮም ዛዚሞም። ኣብዚ ሕጂ እዋን ድማ ናይ ሓደ ዓመት ናይ ቅድመ መመረቕታ ግዜኦም ንምፍጻም ኣብ በበይኑ ትካላት መንግስቲ ተመዲቦም ኣብ ምስራሕ ይርከቡ። እዞም ሓሙሽተ መሃንድሳት ነቲ ብደረጃ ሃገር ይኹን ብደረጃ ዓለም ብበካልነቱን ዘስዕቦ ጥዕናዊ ጸገማትን ዓቢ ሻቕሎት ፈጢሩ ዘሎ ፕላስቲካዊ ጓሓፍ ኣብ ግምት ብምእታው ነዚ ጸገም እዚ ዝፈትሕ ዝበልዎ ምህዞ እዮም ኣማዕቢሎም። እቲ ምህዞ ንጸሃያይ ባህሪ ናብ ፕላስቲክ ዝቕይር ኮይኑ፣ እቲ ዝተረኽበ ውጽኢት ፕላስቲክ ከኣ ኣብ ሓመድ ብቐሊሉ ዝቡኽቡኽን ኣብ ማይ ብቐሊሉ ዝሓቅቕን ኣብ ርእሲ ምዃኑ፣ ዝኾነ ጥዕናዊ ሳዕቤን እውን ዘይብሉ ከም ዝኾነ ኣባል ናይታ ጉጅለ ስኒት ሰለሞን ንድምፂ ኣሜሪካ ሓቢራ። ነዚ ስራሕ ብቐንዱ ን5 ዓመት መመረቕቲ ፕሮጀክት ኢልና ኢና ኣዳሊናዮ ዝበለት ስኒት፣ ኪኖቲ መመረቕታ ግን ኣብ ከባቢና ንዝተዓዘብናዮ ጸገማት ንምፍታሕ ይሕግዙ ኢልና ኢና ኣበጊስናዮ ኢላ። መበገሲ ዕላማና ኣብ ኤርትራ ትሕጋግ ወፂ ኣሎ። እዚ ትሕጋግ እዚ ዝኾነ ዓይነት ፕላስቲክ፣ ብፍላይ ዝረቂቕ ዓይነት ፕላስቲክ ከም መትሓዚ ንጥቀመሉ ንኸይንጥቀም፣ ኣብ ዝኾነ ድኳናት ይኹን ኣብ ክሳይ ከይጥቀም ክልኩል እዩ። ነዚ ርኢና ድማ ገለ ፍታሕ ከነምፅእ ኣለና ብዝብል ካብዞም ኣብ ከባቢና ዘለዉ ኣብ ዝኾነ እዋን ክንረኽበሉ ንኽእል ምንጪ ሓሲብና ነዚ ፕላስቲክ እዚ ንኣከባቢ ደይሃሲ ዝኾነ ጉድኣት ደይብሉ ኣብ ጥዕና ዘለዎ ርኢና ድማ ነዚ ፕላስቲክ እዚ ሰሪሕና ኣለና ማለት እዩ። እዚ ፕላስቲክ ክንሰርሖ ከለና መጀመርታ ቀንዲ ዝገበርናዮ መፅናዕታት እንዲ ነይሩ። ናብዚ መፅናዕታት ድማ ብዙሕ ምንጭታት ዝኾኑ ንፕላስቲክ ረኺብና ኢና። ነዚ ንሕና ሓሲብና ዘለና እዚ ፀሃይ ባሕሪ ኢልና ጌርናዮ ዘለና ድማ ቀዳማይ ፀሃይ ባሕሪ ኣብ ኤርትራ ብዙሕ እዩ ዝርከብ። ነዚ ብምርኣይ ድማ ቀንዲ ኣተኩሮና ኣብ ፀሃይ ባሕሪ ኮይኑ ካልኦት ነይሮም ካብ ኣእካል ወይ ከዓ ካብ መግቢ ዓይነት ዝስርሑ ፕላስቲክ፣ ነዚ ግን ምስቲ ናትና መግቢ ክወዳደሩና ስለ ዝኽእሉ ብዝብል ሓታ መንግስቲ ተመዲቡ እዚኦም ትርእይዎም ዘለኹም መንእሰያት መጻኢ ናይ ኤርትራ ኣብዚኦም እያ ትምርኮስ። ኤቭሪ ታይም ነዞም መንእሰያት ኣብዚ ኮሌጃት ዝፈርዩ ዘለዉ ካብዚኣቶም እዩ እቲ ተስፋ ናትና። ነታ ንደልያ ንጽባሕ ክትኮነልና ንደልያ ኤርትራ ውጽኢት ናይዚኦም እያ ክትከውን። ነዞም መንእሰያት እዚኣቶም ከምዚ ዓይነት ፕሮግራም ክርኢ ከለኹ ኣነ ልበይ ዘረስርሰኒ መደብ እንተሎ እሱ እዩ። ሓንቲ ቪድዮ ኣብዚ ሶሻል ሚድያ እውን ክዘውር እየ ኣለኹ። ኣወል ስዒድ እውን ኢልዋ ነይሩ፣ ኣብዚኣ ስምዕዋ። ለናኦም ንናይ ጽባሕ ኤርትራ ዝርእዩ መንእስያት፣ ነቲ ጽባሕ ኣብ ፍጹም ቅሳነት ዝነብር ሓፋሽ ጥራይ ብልቦናኦም ዘማዕድዉ መንእስያት፣ ኣብ ፍጹም ናይ ዕዮ ተምሳጥ ዝነብሩ፣ ካብ ትሽዓቲኡ ብሄር ተኣከቡ ግና ድማ ከም ደቂ ሓንቲ ወላዲት ብሓባር ዝነብሩ መናእስያት ዝርከብዎ ምድራዊ ገዳም፣ ንሓጺን ከም ጣይታ ምስ ዝቆራርጻ ማሽነርታቶም ኣብ ማእከል በረኻ ኦኣሲስ ኮይኖም ድፍእ ዝብሉ ደቂ ኤርትራ ጸኒሖምኒ። ተራን ሓላፍን ምፍላዮም ዘጸጉሙኻ መናእስያት ወጊሓ ጸቢሓ ኣብ ስራሕ እዮም። ትድርበ ጭራም ግዜ የብሎምን። ተመናኒሃ ዝመጸት ኤነትረ ብትንትን ኣቢሎም ትንፋሳ መልስዎ። ኩንታል ክትስከም ጻዕዳ ዝሰርሓ ማኪና ጸለምቲ ኤርትራውያን መናእሰያት ኮናትል ትጸውር ገይሮም ደው የብልዋ። ኮታስ ሓጺን ብኣእምሮ እንተተኸርዲኑ ከም ስልኪ ከም ዝለዋወ ዝፈልጡ መንእሰያት ንሕሜታን ወስለትለትን ግዜ ዘይብሎም፣ ንትዕቢትን ግብዝናን ንሓሳዳን ሎቕመጽመጽን ፍጹም ግዜ ዘይብሎም ሰብ ርኤ። ሰብ ርኤ ፍቲ ቦታ ሓጢኣት የለን። ሓጢኣት ክትሰርሓሉ ትንፋስ ዝህብ ግዜ የለን እያ። ክቡር ፕረዚደንት ኣብዚ ህሮርማ ባዕሉ መጺኡ ዝከታተለና፣ እዚ ንብረት ማዕሬና እዩ ዝፈልጦ ምስ በሉኒ ድማ ምስጢረ ሞራሎም በሪሁለይ። ብቕጽበት ሓደን ፈረቓን ዕቑድ ኣብ ኣእምሮይ ተሳኢሉ። ብሓፈሻ እዛ ቪድዮ እዚኣ ክትዘውር ኣብ ሶሻል ሚድያ ርኢኹማ ትህልዉ ትኾኑ እዮም። ከምዚ ዓይነት ቪድዮ ክርኢ ከለኹ ኣብ ሕልሚ ክንነብር ኣይደልን እየ፣ ግን ሓደ መዓልቲ ብፍላይ ኤርትራ ከምዚ ክትከውን ከም ትኽእል ድማ ናይ መብዛሕትና ሕልሚ እዩ። ዘይከኣል ከይመስለና። It's gonna happen one day. እቶም ሰባት ነዚ ቀጻሊ ከምዚ ዓይነት ኤርትራ ከምዚ ኮይና እያ ክትረአ፣ ኣብ ከምዚ ደረጃ ክነብጽሓ ኢና ትብሉ ሰብ ጽቡቕ ራእይ ዝኾንኩም፣ ሰብ ጽቡቕ ጠመተ ዝኾንኩም ኣጆኹም። ንቕድሚት ምጥማት እንታይ መስሉ? መዓልታዊ ናይ ኤርትራ ክፋእ፣ ሕማቕ ናይ ኤርትራ፣ እቲ ዝኸፈ ጎደናታት ናይ ኣስመራ ንዕኡ እናቀናበረ ንዕኡ ፖስት ክገብር ዝውዕል ሰብ የሕዝነኒ መዓልቱ፣ ህይወቱስ የሕዝነኒ ንዓይ። እቲ ከምዚ እናቀናበረ ኤርትራ ከምዚ ክትኮነለይ እያ፣ ንኤርትራ ከምዚ ክትከውን እያ ኢሉ ፖዘቲቭ ክሓስብ ዝውዕል ድማ እቲ ሓደ ተሓጒሱ ይውዕል፣ እቲ ሓደ ድማ ኤህ ክብል፣ ኢሕ ክብል ይነብር። ስለዚ you have to have a vision። ንመጻኢ እንታይ ክትከውን እያ እቲ ኤርትራ፣ እንታይ ክትመስል እያ ኤርትራ? እዞም ከምዚ ኣነ እዚ ፋር ፌች ዝብልዎ ንርሑቕ ዝኸደ እንድዩ ገለመለ፣ ግን it's good። ጽቡቕ ነገር ክትርኢ፣ ጽቡቕ ነገር ክትሓስብ፣ ጽቡቕ ነገር ከጋጥም እያ ብኤርትራ ኢልካ ምእማንን ምሕሳብን እውን ጽቡቕ እዩ። ሓደ መዓልቲ ድማ ንሕና እንተዘይበጻሕናዮ ደቅና ከምዚ ዓይነት ኣስመራ፣ ከምዚ ዓይነት ምጽዋዕ፣ ከምዚ ዓይነት ካልእ ከተማታት ናይ ኤርትራ ከጋጥም ምዃኑ ሓደ መዓልቲ ተግባር ክኸውን እዩ እዚ። በት ነዚ ንምግባር ናትኪ፣ ናትካ፣ ናተይ፣ ናይ ኩልና ሓላፍነት ምዃኑ፣ ናይ ኩልና ኣስተዋፅኦን ስራሕን ክሓትት ምዃኑ ክንግንዘብ ኣለና። ነዚ ድማ፣ የስ፣ ነዚ ንምግባር ድማ እንተወሓደ ናትና እጃም ከነበርክት ድልውነት ክህልወና ኣሎ። ላይክ ግበሩ፣ ሰፖርት ግበሩ፣ ደገፍ ሃቡ፣ ሓገዝ ሃቡ። ከም ወትሩ ንዓኹም ይምጥን እዩ ዝበልናዮ ትሕዝቶ ኢና ንቕርብ። ናይ ሎሚ ኣርእስቲ ኣብዚ ክውድእ፣ ምስዚኣ ጥዕምቲ ደርፊ ድማ ክገድፈኩም እየ።